ሰላም ክቡራት ተኸታተልቲ፣ ንሎሚ 16 ጥቅምቲ ኣብ ዝተዳለወ ዜናታት፣ ሱዳንን ኢትዮጵያን ምስምዐን ምግላጹ፣ ኣብ ሽረ ዘሎ መጥቃዕትን ዘጋጠመ ጉድኣትን ዝምልከት ዝወፀ ዜና፣ ኣሜሪካ ብዛዕባ ዘሎ ኩናት ኣመልኪታ ብመንገዲ ሚኒስትር ወጻኢ ጌራ ዝሃበቶ መግለጺ፣ ኣብ ኤርትራ ኣብ ሆስፒታል ኦሮታ ዘጋጠመ ሓደጋ፣ ኣብ ቱርኪ ኣጋጢሙ ዝርከብ ከቢድ ምፍንጃርን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሱዳንን ኢትዮጵያን ጸገማት ዶብ ብሰላማዊ መንገዲ ንምፍታሕ ከም ዝተሰማምዓ ተገሊጹ። እዚ ድማ ኣብ ወቕቲ ቀውዒ ኣብ ምብራቓዊ ዶብ ዝፍጠር ጎንፂ ሓይልታት ክልቲአን ሃገራት ከጉድል ዝኽእል ነገር እዩ ክትብል ሱዳን ትሪቢዩን ጽሒፋ ኣላ። ከም ዝፍለጥ ኣብ ሕዳር 2020 ናይ ትግራይ ኩናት ድሕሪ ምጅማሩ ሰራዊት ሱዳን እቲ እዞም ኢትዮጵያውያን ኣብ ትሕቲ ሓለዋ ሰራዊትን ምልሻን ሃገሮም ን26 ዓመታት ከልምዕዎ ዝጸንሑ ሰፋሕቲ ናይ ሕርሻ ቦታታት ብምምላሳ ውግኣት ክካየድ ይጸኒሑ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጣና ፎሩም ኣብ ዝተራኸበሉ እዋን እዩ እዚ ስምምዕ ተገይሩ ዘሎ። ኣብቲ ኣብ ባህር ዳር ዝተኻየደ ጣና ፎሩም እዞም ክልተ መራሕቲ ኣብ ክልተኣዊ ዝምድናታትን ተስፋታት ሓበራዊ ምትሕግጋዝን ዝምልከት ሓበራዊ ዘተ ከም ዘካየዱ እውን ተሓቢሩ ኣሎ። መሰረት ልኡላዊ ቤት ምኽሪ ሱዳን ዘውፅኦ መግለጺ ንኹሉ ጸገማት ዶባት ብፍሉያት ቴክኒካዊ ሽማግለታት ኣቢልካ ብሰላማዊ መንገዲ ምፍታሕ ከም ዘድሊ ዝርብ ተገይሩ ኣሎ እዩ ዝብል። ኣልቡርሃን ኣብ ካርቱምን ኣዲስ ኣበባን ዘይተፈትሑ ጉዳያት ብዘተ ክፍታሕ ከም ዝኽእልን ዓቢ ግድብ ሕዳሴ ኢትዮጵያ ምምላእ ብዝምልከት እውን ኣብ ቴክኒካዊ ጉዳያት ስምምዕ ክብጻሕ ከም ዝኽእልን ብምሕባር ኣብይ ኣሕመድ ዘቕረቦ እማመ ቆጠባዊ ውህደት ኣብ መንጎ ክልቲአን ሃገራት ክንእድ እዩ ተሰሚዑ። ኣብይ ኣሕመድ ግድብ ሕዳሴ ንሱዳን ዓቢ ረብሓ ከም ዘምጽእን ሃገሩ ምስ ሱዳን ዘለዋ ዝምድና ድማ ፍሉይ ምዃኑን እዩ ገሊጹ። ኣብቲ ዘተ ብወገን ሱዳን ሚኒስትር ወጻኢ ጉዳያት ዓሊ ኣልሳድቅ፣ ዳይሬክተር ሓፈሻዊ ስለያ ሌተናል ጀነራል ኢብራሂም መፈደል፣ ኣብ ኣዲስ ኣበባ ኣምባሳደር ሱዳን ጀማል ኣልሼኽን ዝተሳተፉ ክኾኑ እንከለዉ፣ ብወገን ኢትዮጵያ ድማ ኣብ ጎኒ ኣብይ ኣሕመድ ሚኒስትር ወጻኢ ጉዳያትን ፕሬዚደንት ክልል ኣምሓራን እዮም ተሳቲፎም ነይሮም። ኣብ ትግራይ ኣብታ ሓይልታት ኤርትራን ኢትዮጵያን መጥቃዕቲ ዘካየዱላ ዘለዉ ከተማ ሽረ ሓደ ካብ ሰራሕተኛታቱ ዝኾነ ሰራሕተኛ ረድኤት ዝርከቦም ሰለስተ ሰላማውያን ሰባት ከም ዝተቐተሉ ኣህጉራዊ ኮሚተ ምድሓን ህይወት ሓቢሩ ክትብል ኣጃንስ ፍራንስ ፕረስ ጽሒፋ። እቲ መጥቃዕቲ ኣብ ሰሜናዊ ምዕራብ ትግራይ ኣብ እትርከብ ከተማ ሽረ ዘጋጠመ ኮይኑ፣ እታ ከተማ ከዓ ካብ ዝሓለፈ መዓልታት ኣብ ትሕቲ ከቢድ ደብዳብ ከም እትርከብ ነዛ ማዕከን ሓደ ዲፕሎማስያውን ካልእ ናይ ሰብኣዊ ትካላት ሰራሕተኛን ምንጭታት ከም ዝሓበርዋ ገሊጻ። ኣብ ኣሜሪካ ዝመደበሩ ኣብ ሰብኣዊ ቅልውላው ንዝርከቡ ሰባት ዝሕግዝ ትካል ኣህጉራዊ ኮሚተ ምድሓን ህይወት ሓደ ካብ ሰራሕተኛታቱ ብዓርቢ ንደቂ ኣንስትዮን ህጻናትን ሓገዝ ኣብ ዘብጽሓሉ ዝነበረ እዋን ኣብ እዋን መጥቃዕቲ ብዝበጽሖ መጉዳእቲ ከም ዝሞተ እዩ ገሊጹ ዘሎ። ካልእ ሰራሕተኛ ትካል ኣህጉራዊ ኮሚተ ምድሓን ህይወት እውን በቲ መጥቃዕቲ ከም ዝተጎድአን ብሰንኪ እቲ ፍጻመ ከዓ ካልኦት ክልተ ሲቪላውያን ከም ዝሞቱን ሰለስተ ከም ዝቆሰሉን ተገሊጹ ኣሎ። ሓደ ካልእ ሰራሕተኛ ኣህጉራዊ ኮሚተ ምድሓን ህይወት ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ መግለጺ፣ ሰራሕተኛታት ረድኤትን ሲቪላውያንን ፈጺሞም ዕላማ ክኾኑ የብሎምን። ሽረን 100,000 ነበርታን እዚ ሙሉእ ሰሙን ኣብ ትሕቲ ቀጻሊ ደብዳብ ከበድቲ መዳፍዕን ናይ ኣየር መጥቃዕትን እያ ዘላ። ኣብ ንብረት እውን ዕንወት ወሪዱ ኣሎ ክብል እዩ ሓቢሩ። ሲቪላውያን ብዓርቢ ካብታ ከተማ ብብዝሒ ክወፁ ከም ዝጀመሩ እቲ ሽሙ ክግለጽ ዘይደለየ ምንጪ ወሲኹ ከም ዝሓበረ እዛ ማዕከን ጽሒፋ ኣላ። ነዚ ሕጂ መሊሱ እንዳሓየለ ዝኸይድ ዘሎ ኩናት ኣመልኪቱ ከዓ ሓላፊ ፖሊሲ ወጻኢ ሕብረት ኤውሮጳ ጆሴፍ ቦሬል ኣብ ትዊተር ኣብ ሽረ ትግራይ ሰላማውያን ሰባት ዕላማ ምግባር ሓዊሱ ቀጻሊ መጥቃዕቲ ይፍጸም ከም ዘሎ ዝገልጽ ጸብጻባት ኣሰንቢድኒ ክብል እዩ ጽሒፉ። እዚ ከምዚ ኢሉ እንከሎ ድማ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ሓይልታት ኤርትራን ኢትዮጵያን ኣብ ከተማታት ትግራይ ዳርጋ መዓልታዊ ቦምባታት ይድርብዩ ኣለዉ፣ ሰላማውያን ሰባት ይቕተሉ ኣለዉ። እቶም ክድሕኑ ዝኽእሉ ዝነበሩ ውጉኣት ድማ ብሰንኪ ሕጽረት ሕክምናን ህጹጽ ዘድልዮም ክንክንን ይሞቱ ኣለዉ። እቲ ከበባ ከበቅዕን ሰብኣዊ ሓገዝ ክኣቱን ክፍቀድ ኣለዎ ክብል እዩ ጽሒፉ ዝርከብ። ብ11 ጥቅምቲ ኣብ ኤርትራ ኣብ ኣስመራ ዝርከብ ሃገራዊ መወከሲ ሆስፒታል ኦሮታ ኣብ ክፍሊ መሕጸብ ኣልባሳት ሓደጋ ባርዕ ከም ዘጋጠመ ካብ ኤርትራ ዝወፀ ዜና ሓቢሩ። ብመሰረት እቲ ዝወፀ ዜና ከዓ በቲ ዘጋጠመ ባርዕ ሓዊ ኣብ ንብረት ጉድኣት ከም ዝወረደ ተገሊጹ ኣሎ። በቲ ኣብ ሰዓታት ድሕሪ ቀትሪ ዝተኸስተ ባርዕ ኣብ ክልተ ዓበይቲ ክፍልታት መሕጸብ ኣልባሳት ዝነበራ 10 ዓበይቲ መሕጸብ ክዳውንቲ ማሽናት ክዓንዋ እንከለዋ ኣብቲ ህንጻታት እውን ጉድኣት ከም ዝወረደ ተፈሊጡ። ኣብ ህይወት ሰብ ዝወረደ ክሳራ ከም ዘየለ ግን እቲ ዜና ወሲኹ ሓቢሩ ኣሎ። ዋና ኣካያዲ ስራሕ ሃገራዊ መወከሲ ሆስፒታል ኦሮታ ተወልደ ዮሃንስ ኣብ ዝሃቦ ሓበሬታ፣ እቲ ኣብ ሰዓት 5:30 ድሕሪ ቀትሪ ዘጋጠመ ን3 ሰዓታት ዝቐጸለ ባርዕ ብተሳታፍነት ኣባላት መጥፋእቲ ሓዊ፣ ኣባላት ሆስፒታልን ኣባላት ፖሊስን ኣብ ትሕቲ ቁጽጽር ከም ዝኣተወ ብምሕባር፣ እቲ ጠንቂ ኣብ መርመራ እኳ እንተሎ ምትንኻፍ ገመዳት ኤሌክትሪክ ክኸውን ከም ዝኽእል ዝእምት ኣፈናዊ ሓበሬታ ከም ዘሎ ኣመልኪቱ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን መንግስታት ኢትዮጵያን ኤርትራን ኣብ ትግራይ ዘካይድዎ ዘለዉ ሓበራዊ ወተሃደራዊ መጥቃዕቲ ደው ከብሉ ጸዊዑ። እቲ ሚኒስትር ወጻኢ ጉዳያት ኣሜሪካ ኣብቲ ብትዊተር ዝዘርግሖ ሓበሬታ፣ ብተወሳኺ ሰበ ስልጣን ትግራይ እውን ሓይልታቶም ተኽተኽቱ ካብ ዝበሎም ተግባራት ካብ ምውሳድ ክቁጠቡ ኣተሓሳሲቡ። እቲ ኣስታት 2 ዓመት ክምእሎ መዓልታት ዝተረፈ ኲናት ን5 ኣዋርሕ ሃዲኡ ጸኒሑ ኣብ ፍርቂ ወርሒ ነሓሰ ዳግማይ ምስ ተወልዐ ንልዕሊ ሓደ ወርሒ ኣብ ብዙሓት ዶባት ትግራይ ከቢድ ኲናት ይካየድ ከም ዘሎ ጸብጻባት ይሕብሩ። ኣንቶኒ ብሊንከን ኣብቲ ኣብ ትዊተር ዘስፈሮ መልእኽቲ ወሲኹ፣ ሰበ ስልጣን ኢትዮጵያን ትግራይን ኲናት ንምቁራጽ መንገዲ ሰላም ዝኽተልሉ እዋን ሕጂ እዩ ክብል እውን ጽሒፉ። ብሊንከን ነዚ ንምትግባር ድማ ኣሜሪካ ኣብ ትሕቲ መሪሕነት ሕብረት ኣፍሪቃ ዝካየድ ዘተ ሰላም ከም እትድግፍ ገሊጹ። ቅድሚ 2 ሰሙን ሕብረት ኣፍሪቃ መንግስቲ ኢትዮጵያን ትግራይን ኣብቲ ኣብ ደቡብ ኣፍሪቃ ክካየድ ተወጢኑ ዝነበረ ዘተ ንምስታፍ ጻውዒት ኣቕሪቡ ምንባሩ ዝዝከር ኮይኑ፣ ክልቲኦም ወገናት ድማ ክሳተፉ ዘለዎም ድልውነት ገሊጾም እዮም ነይሮም። ይኹን እምበር እቲ ልዝብ ዝካየደሉ ዕለት ብንጹር ብዘይተገልጸ ምኽንያት ከም ዝተናውሐ ይዝከር። ኣብ ሰሜናዊ ክፋል ቱርኪ ግዝኣት ባርቲን ኣብ ዝርከብ ዕደና ከሰል ብዘጋጠመ ምፍንጃር ብውሕዱ 28 ሰባት ከም ዝሞቱን ዓሰርታት ድማ ኣብ ትሕቲ መሬት ተዓጽዮም ከም ዘለውን ተገሊጹ። ብዓርቢ ምፍንጃር ኣብ ዘጋጠመሉ እዋን ኣስታት 110 ሰባት ኣብቲ ዕደና ዝነበሩ ክኾኑ እንከለዉ፣ ዳርጋ ፍርቆም ልዕሊ 300 ሜትሮ ዕምቆት እዮም ነይሮም። ሚኒስተር ጥዕና ቱርኪ ፋህረቲን ኮካ 11 ሰባት ከም ዝደሓኑን ሕክምና ይግበረሎም ከም ዘሎን ገሊጹ። ሰራሕተኛታት ህጹጽ ረድኤት ሙሉእ ለይቲ ከውሒ እናኸውዓቱ ዝያዳ ሰባት ከድሕኑ ክፍትኑ እዮም ሓዲሮም። ኣብ ገማግም ጸሊም ባሕሪ ኣብ ኣማስራ ኣብ ዝርከብ መሳለጥያ ዕደናውያን ብህይወት ኣድሕን ተዓጂቦም ክወጹ ብቪድዮ ተራእዮም እዮም። ስድራ ቤትን ፈተውትን ናይቶም ዝጠፍኡ ሰባት እውን ኣብቲ ከባቢ ዕደና ይጽበዩ ከም ዘለዉ ተገሊጹ። እቲ ምፍንጃር ኣብ ከባቢ 300 ሜትሮ ዕምቆት ከም ዘጋጠመ እዩ ዝግመት። ኣብቲ ካብ 300 ክሳብ 350 ሜትሮ ትሕቲ መሬት ዝርከብ ንሓደጋ ዝተቓልዐ ዞባ ኣስታት 49 ሰባት ይሰርሑ ከም ዝነበሩ ሚኒስተር ውሽጣዊ ጉዳያት ሱሌይማን ሶይሉ ገሊጹ። ንሱ ኣብቲ ቦታ ንጋዜጠኛታት ኣብ ዝሃቦ መግለጺ፣ ካብቲ ከባቢ ክነውጾም ዘይከኣልና ኣለዉ ኢሉ። ጠንቂ ናይቲ ምፍንጃር ክሳብ ሕጂ ዘይተፈልጠ ዘሎ ኮይኑ፣ ዓቃቢ ሕጊ ናይቲ ከባቢ መርመራ ጀሚሩ ኣሎ። ሚኒስተር ጸዓት ቱርኪ እቲ ምፍንጃር ኣብ ዕደናታት ከሰል ነታጉ ዝፈጥር ምትሕውዋስ ሚተይን ከም ዝኾነ ዝገልጹ ምልክታት ከም ዘለዉ ሓቢሩ። ናይ ብሓቂ ዘሕዝን ኩነታት ኣጋጢምና ኣሎ እውን ኢሉ። ኣብ ውሽጢ እቲ ዕደና ገለ ምፍራስ እውን ከም ዝነበረ ዝገለጸ እቲ ሚኒስተር፣ ቀጻሊ ባርዕ ከም ዘየለ፣ ንፋስ እውን ብግቡእ ይኣቱ ከም ዘሎ ገሊጹ። ፕሬዚደንት ቱርኪ ረጀብ ጠይብ ኤርዶጋን ሰንበት ናብቲ ቦታ ክኸይድ ትጽቢት ይግበረሉ። ዝሃብተመ ውልቀ ሰብ ዓለምና ዝኾነ ኤሎን ማስክ፣ እቲ ናብ ሰማይ ሮኬታት ዝትኩስ ትካሉ ስፔስ ኤክስ ንኣገልግሎት ኢንተርኔት ስታርሊንክ ዩክሬን ዝገብሮ ክፍሊት ንዘይተወሰነ እዋን ከም ዝቋረጽ ገሊጹ። ኣብ ወርሒ ለካቲት ወተሃደራትን ህዝብን ዩክሬን ኣገልግሎት ኢንተርኔት ንኽረኽቡ ናይቲ ትካሉ ስርዓት ሳተላይት ኢንተርኔት ኣብ ዩክሬን ክሰርሕ ገይሩ እዩ። ኣብ ዝሓለፈ ወርሒ ግን እቲ ወናኒ ቴስላ ኣብ ክንዲ ንሱ ፔንታጎን ነቲ መደብ ንኽምውል ከም ዝሓተተ ማዕከናት ዜና ኣሜሪካ ሓቢረን። ኣብዚ ቀረባ እዋን ድማ ንዩክሬን ገለ መሬት ኣሕሊፋ ንኽትህብ ሓሳብ ምቕራቡ ቁጥዐ ኣለዓዒሉ እዩ ነይሩ። ኤሎን ማስክ ብዓርቢ ኣብ ትዊተር ኣብ ዝዘርግሖ ጽሑፍ፣ ስፔስ ኤክስ ዝሓለፈ ወጻኢታት ንኽምለስ ኣይሓትትን እዩ፣ እንተኾነ ግን ነቲ ዝጸንሐ ስርዓት ንዘይተወሰነ እዋን ክምውል ኣይክእልን እዩ ኢሉ። ስታርሊንክ ብመርበብ ሳተላይታት ኣቢሉ ኣገልግሎት ብሮድባንድ ኢንተርኔት እዩ ዘቕርብ። ዩክሬን ብሩስያ ዝተጎብጠ መሬታ ከተምልስ ትቃለሰሉ ኣብ ዘላ እዋን፣ እዚ ኣገልግሎት ኢንተርኔት ንወተሃደራዊ ሓይሊ ዩክሬን ኣገዳሲ ኣገልግሎት ኮይኑ እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።